ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ርእየት ዓለመይ እዚ እሞ፣ ርእየት ዓለምካ ድማ ርእየኒ። ጸሓፊት ዮርዳኖስ ዓንደ ሚካኤል። ንትሑት ደረጃ ንቕሓት ዘለዎ ሕብረተሰብካ ገዛእ ርእስኻ ብምንቃሕን ብኹሉ ዓቕምታትካ ክነቕሕሉ ዝኽእሉ መንገዲ ብምፍጣርን እምበር፣ ሓደ ካብኣቶም ኴንካ ንዖም ከተማርር ብምውዓል ክትቅይሮም ኣይትኽእልን ኢኻ። ንድኻታት ንስኻ ሃብታም ብምዃን እምበር፣ ሓደ ካብኣቶም ብምዃን ናይ ገንዘብ ሽግሮም ይኹን ማሕበራዊ ናብርኦም ዝፈትሕሉ መንገዲ ክትሕብሮም ኣይትኽእልን ኢኻ። ኣብ መራኸቢ ብዙሃን ክጻረፉን መርዛም ሓሳባት ክነዝሑን ንዝውዕሉ ሰባት፣ ንስኻ ናብ ደረጃኦም ወሪድካ ምስኦም ክትጸራረፍ ብምውዓል ክትቅይሮም ኣይትኽእልን ኢኻ። ኣተኩሮኻ እዩ ሓይሊ ዝህቦም ዘሎ። ስለ ዝኾነ፣ ኩሉ ሰብ ሓላፍነት ወሲዱ ርእሱ ኣብ ምንቃሕ፣ ነብሱ ክጠቕሞ ካብ ዘይክእል ሓበሬታታት ኣብ ምክልኻል ምስ ተጸምደ ጥራይ እዮም እዞም ሰባት ኣተኩሮ ስኢኖም ብፍቓዶም ገዛእ ርእሶም ክቕይሩ ወይ ከኣ ድንቁርንኦም ሒዞም ክሕብኡ ዝኽእሉ። ምኽንያቱ፣ እቲ ሓቂ ዝገብረና እንተገበርና፣ ሰባት ፍቓደኛታት ክሳብ ዘይኮኑ ክንቅይሮም ኣይንኽእልን ኢና። ንሰባት ህይወቶም ክቕይርሉ ዝኽእሉ መሳርሒ፣ ጥበባትን መንገድን ጥራይ ኢኻ ከተርእዮም እትኽእል። እቲ ነዚ መንገዲ ሒዝካ ናይ ምጉዓዝን ዘይምጉዓዝን ውሳኔ ግን ባዕሎም ጥራይ እዮም ክውስንዎን ክጓዓዝዎን ዝኽእሉ። ገለ ሰባት እቲ ንሶም ሓቂ ኢሎም ዝኣምንዎ ነገር ፍጹም ሓቂ እዩ ዝመስሎም። እንተኾነ ግን፣ ኣብዚ ዓለም ንኹሉ ሰብ ሓቂ ዝኾኑ፣ ዝኾነ ሰብ ከፍርሶም ዘይክእል ነገራት ኣዝዮም ውሑዳት እዮም። ንኣብነት፣ ዕፉን እንተዘሪእካ፣ ኣብ ኣሜሪካ ዝረኣዮ፣ ኣብ ኤስያ ወይ እውን ኣብ ኣፍሪቃ ዕፉን እምበር ኣራንሺ ኣይበቁልን እዩ። ካብ ላዕሊ ዝተደርበየ ንብረት ወይ ሰብ ንታሕቲ እምበር ንላዕሊ ኣይወድቕን እዩ። ኩሉ ዝተወልደ ሓደ መዓልቲ ይመውት። ካልእ፣ እቲ ዝበዝሐ ንኣምኖ ሓቅታት ግና ንዓና ወይ ነቶም ከምቲ ናትና እምነት ዘለዎም ጉጅለ ሰባት እዩ። ሓቂ ግድን ኣይኮነን ድማ ንሱ ጥራይ እቲ ሓቂ ክኸውን። ንነብስኻ ወይ ንነብስኺኸ ሓቲትካያ ትፈልጥ ዶ? ብዛዕባ ዝኾነ ኣርእስቲ፣ ማለት መዳይ ናይ ህይወት፣ ንምንታይ ነቲ ትኣምኖ ዘለኻ ነገር ትኣምን? ንምንታይ ከምኡ ዓይነት ርድኢት ኣለካ? መን እዩ እዚ እቲ ሓቂ ኢሉካ? እቶም ዝበሉኻ ሰባት ግድን ድዩ ቅኑዓት ክህልዉ? ንሳቶም ንባዕሎም ጌጋ ርድኢት ሒዞም ክህልዉ ይኽእሉ ዶ? እንታይ ዓይነት ስልጣን ኣለዎም? ክንደይ ብዝሒ ሰብ ይስዕቦም ብዘየገድስ፣ ካብቲ ንስኻ ትፈልጦ ወጻኢ ካልእ ሓቂ ክህሉ ይኽእል ዶ? እቲ ክሳብ ሕጂ ዝፈልጥዎ ሓቂ ጥራይ ፍጹም ሓቂ ዝመስሎም ሰባት፣ ንዝኾነ ካብቲ እምነቶም ወጻኢ ዝኾነ ነገር ወይ ሓሳብ፣ ኣእምሮኦም፣ ኣዒንቶም፣ ኣእዛኖም ዕጹው ስለ ዝኾነ፣ ወላ ሓንቲ ሓድሽ ነገር ክመሃሩ ኣይክእሉን እዮም። ደረጃ ንቕሓትካ እናወሰኸ ኣብ ዝኸደሉ፣ ኣብ ነገራት ዘለካ ኣረኣእያ፣ ኣረዳድኣ፣ እምነት፣ ብዝሓሸን ዝበለጸን ኣረዳድኣ ይትክኡ። ብዙሓት ሓቂ ዝመስሉኻ ዝነበሩ ሓሳባት ኣብ ኣእምሮኻ ሃደሽደሽ ኢሎም ክፈርሱ ትርእዮም። ካብኡ ሓሊፉን ክስሕቁኻን ከመይ ኢልካ ትኣምኖም ከም ዝነበርካ ከገርም ምዃኑ ይጅምሩ። ብዮርዳኖስ ዓንደሚካኤል። هذه إذاعة إرينا. ሃብታም ልቢ። ሓደ ሃብታም ሰብ ናብ ሓደ ሊስትሮ ወልዋሎ ጫማ ቀጻሊ እናኸደ ኣሳእኑ የጽርግ ነበረ። ኣብታ ቀዳመይቲ መዓልቱ ብንዕቀት ዓይኒ ዓይኒ እቲ ሰራሕተኛ እናተመልከተ ጫምኡ ኣወልዊሉ ኸደ። ኣብታ ካልኣይቲ መዓልቲ እውን ተመሳሳሊ ናይ ንዕቀት ገጸ ባህሪ ኣርእይዎ ኸደ። ኣብታ ሳልሰይቲ መዓልቲ እቲ ሊስትሮ ጫምኡ እናጸረገሉ እንከሎ ብስሕተት ንእሽተይ ቀለም ኣብ ካልሱ ጸይቖ። እቲ ሃብታም ሰብ ብሕርቃን ነዲሩ እናተጻረፈ ሓዲግዎ ኸደ። እቲ ሃብታም ድሕሪ ዝተወሰነ ደቓይቕ ተመሊሱ መጸ እሞ ነቲ ሊስትሮ፣ "ኣብዚ ቴሌፎን ገለ ኣይረኣኻን? በጃኻ ተሓባበረኒ።" ምስክንኪን እናበለ ብትሕትና ሓተተ። እቲ ሊስትሮ፣ "ኣይትሻቐል፣ ቴሌፎንካ ምሳይ እያ ዘላ። ቴሌፎን ከም ዝረሳዕካ ክሕብረካ ኢለ እውን እናጸዋዕኩኻ ሓሪቕካ ስለ ዝነበርካ ክትሰምዓኒ ኣይከኣልካን" ብምባል ቴሌፎኑ ሃቦ። እቲ ሃብታም ሰብ ብቕንዕና ናይቲ ሰራሕተኛ ኣዝዩ ተደነቐ እሞ ካብ ጅብኡ 50 ናቕፋ ብምውጻእ ሃቦ። እቲ ሰራሕተኛ፣ "በጃኻ እባ 5 ናቕፋ እንተለካ ወስኸኒ" በሎ እሞ እቲ ሃብታም ሰብ እውን ብዘይ ዘረባ 5 ናቕፋ ወሲኹ ሃቦ። እቲ ሰራሕተኛ ድማ እታ ዝሃቦ 5 ናቕፋ ብምውሳድ ነታ 50 ናቕፋ መለሰሉ። እቲ ሃብታም ሰብ፣ "እዚ 50 ናቕፋ ሓዞ፣ መርኣያ እሙንነትካ እዩ" ድማ በሎ። እቲ ሰራሕተኛ ድማ፣ "ናይ እሙንነት ዋጋ ክንደይ ድዩ?" ብምባል ሓተቶ። "እዋይ፣ ከባድ ሕቶ ሓቲትካኒ። ዋጋ እሙንነት? ኣይፈልጦን" በለ። "ዋጋ እሙንነት በል ክነግረካ፣ መጀመርያ ተኣማኒ ሰብ ንምዃን ፈትን። ንኽሕገዙ ዘለዎም ሰባት ድማ ገንዘብካ ጥራይ ዘይኮነ ፍቕርኻ ብምርኣይ እውን ሓግዞም። እዚ 5 ቅርሺ ዝወሰድኩልካ ናይ ስራሕ እኮ ስራሕ እዩ። እንተ እቲ እሙንነት ግን ፈጺሙ ይሽየጥን እዩ" በሎ። እቲ ሃብታም ሰብ ከም ልማዱ ካልእ መዓልቲ ናብቲ ሰራሕተኛ ብምምጻእ፣ "ሎሚ ብዙሕ ጫማታት ዝውልወል ስለ ዘለኒ ምሳይ ንገዛ ክትከይድ ኢኻ" ብምባል ናብ ቤቱ ሒዝዎ ኣምርሐ። እቲ ዝጽረግ ሳእንታት ነቲ ወልዋሊ ጫማ ሂብዎ ድማ፣ "ንስኻ እዚ ጫማታት ክሳብ ትውልውሎ ሹቕ በጺሐ ክምለስ እየ" ብምባል ጥማር ገንዘብ ኣብ ጣውላ ኣቐሚጡ ናብ ደገ ኣምርሐ። እቲ ሊስትሮ ስርሑ ወዲኡ ነቲ ኣብ ጣውላ ዝጸንሖ ገንዘብ ኣብ ጽቡቕ ቦታ ኣቐመጦ። እቲ ሃብታም ሰብ ናብ ቤቱ ምስ ተመልሰ ብቐጥታ ናብቲ ጣውላ ዝገደፎ ጥማር ገንዘብ ተመልከተ። እቲ ዝገደፎ ገንዘብ ኣብ ቦትኡ ከም ዘየለ ድማ ኣረጋገጸ። ኣዝዩ እናነደረ ድማ ነቲ ሊስትሮ፣ "ከምዚ ኸማኻ ድኻታት መቸም ገንዘብ ርኢኹም ስቕ ኢልኩም ምሕላፍ ኣይትኽእሉን ኢኹም። ኣብ ዝሓለፈ ግዜ ኸኣ እምበር ናይ እሙን ምዃን ኣስተምህሮ ሂብካኒ" እናበለ ብኣቃጫጭ ተዛረቦ። እቲ ሊስትሮ፣ "ብርግጽ ኣነ ኣብ ጎደናታት ዝሓድር ድኻ እየ። ኩሉ ብዛ ዓለም ዘሎ ድኻ ስዲ ወይ ሰራቒ ማለት ኣይኮነን። ኩሉ ብዛ ዓለም ዘሎ ሃብታም ቅኑዕ ወይ ትሑት ማለት ድማ ኣይኮነን። ስለዚ ንሰብ ቅኑዕ ኬንካ ቅረቦ። ቅኑዕ ሰብ ክትከውን ትኽእል ድማ ብገዛእ ርእስኻ እዩ። ብናይ ሓደ ሰብ ስሕተት ብዙሓት ሰባት ኣይትጽረፍ። ስለ ኩሉ ነገራት ኣዝየ የመስግን። ገንዘብካ ኣብ ተኣፋፊ ቦታ ስለ ዝረኣኽዎ ኣብ ጽቡቕ ዝበልክዎ ቦታ እየ ኣቐሚጠልካ" ብምባል ካብቲ ዘቐመጦ ቦታ ብምምጻእ ኣብ ኢዱ ኣረኪብዎ ናብ ደገ ኣምርሐ። እቲ ሃብታም ሰብ ደድሕሪኡ ብምስዓብ፣ "በጃኻ፣ በጃኻ ይቕረ ግበረለይ። ፍቓደኛ እንተኾንካ ንዓ ምሳይ ኣብዚ ንበር" እናበለ ብትሕትና ሓተቶ። ምንጪ መዐቀኒ እሙንነት። ንሰብ ብኽዳን ኮነ ብዓቕሙ ርኢኻ ዘይምፍራድ። ልቦናን ልብስን ክልተ ዝተፈላለዩ ነገራት እዮም። እቲ ሃብታም ልቢ ኣብ ናይ ድኻ ልብሲ ምስ ረኸብካዮ ከይትጠዓስ። ሃብታም ልቢ ናይ ኣምላኽ ተውህቦ ክኸውን ከሎ፣ ክዳን ድማ ብገንዘብ ዝግዛእ ንብረት እዩ። ስለዚ ንደቂ ሰባት ብኣከዳድንኦም ኣይትምዘኖም። ቅኑዕ ምዃን ንገዛእ ርእስኻ እዩ። ቅንዕናኻ ድማ ሓደ መዓልቲ ዕጽፊ ኮይኑ ከም ዝምለሰካ ኣይትረስዕ። ኣምላኽ መስተውዓሊ ልቢ ይዓድለና። ብፍቓዱ ሙሴ ቺሞኒ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣቀራርባኻ ምስ ሰባት ከመይ ይኹን? ዴል ካርኔጊ ይብል፣ ሓንቲ ሰበይቲ ከም እተፍቅረካ ምግባር ትደሊ ዲኻ? ጽቡቕ፣ እቲ ምስጢር እነሀልካ። ቅኑዕ ከኣ ይሰርሕ እዩ፣ ግን ናተይ ሓሳብ ኣይኮነን። ካብ ዶርዚ ኤክስ እየ ተለቂሐዮ። ዶርዚ ኤክስ ሓደ ናይ 23 ደቂ ኣንስትዮ ልቢ ዝሰለበ፣ ገንዘበን ብምሉኡ ናብ ሽሙ ዝለወጠ ሰብ እዩ። ኣብ ቤት ማእሰርቲ እንከሎ ሓንቲ ሰብ ኣዘራሪባቶ ነይራ። ናይ ደቂ ኣንስትዮ ልቢ ክትማርኽ ወይ ፍቕሪ ክተትሕዘን ዘኽእለካ ዝነበረ ብልሓት እንታይ እዩ? ኢላ ንዝሓተተቶ ሕቶ ክምልስ እንከሎ፣ ወላ ሓንቲ ናይ ምትላል ብልሓት ከም ዘይጥቀም፣ እንታይ ደኣ ንመብዛሕትኤን ብዛዕባ ናተን ጽቡቕ ነገር ብምዕላል ጥራይ ከም ዝኸስበን ገሊጹ። ኣብ ደቂ ተባዕትዮ እውን እዚ ብልሓት እዚ ይሰርሕ እዩ። ዴዛሬሊ ንሓደ ሰብ ብዛዕባኡ ኣዕልሎ። ብዛዕባ ነብሱ እንተ ደኣ ኣዕሊልካዮ፣ ኣብ ዝደለኻዮ ግዜ ጽን ኢሉ ይሰምዓካ እዩ ድማ ይብል። ሓደ ግዜ ናይ ሓደራ ደብዳቤ ንኸብጽሕ ናብ ቤት ፖስታ ኸድኩ። ሪጋ ሒዘ እናተጸበኹ፣ እቲ ዝመዝንን ዝምዝግብን ዝነበረ ሰብ ሓደ ዓይነት ኣሰልቻዊ ስራሕ ስለ ዝኾነ፣ ከም ዝተሃከዮ ተዓዘብኩ። ኩሉ ግዜ ቴምብር ምሃብ፣ ፖስታ ምምዛን፣ ገንዘብ ምቕባል፣ ቅብሊት ምሃብ፣ እቲ ስራሕ ካብ ዓመት ናብ ዓመት ዘይልወጥን ዘህክን እዩ። ስለዚ ነዚ ሰብ እዚ ንምብርባር ኣብኡ ምስ በጻሕኩ፣ ናተይ ደብዳቤ እናመዘነ ከሎ፣ "ከምዚ ናትካ ዓይነት ጸጉሪ እንተዝህልወኒ ክንደይ ምተሓጎስኩ" በልክዎ። ስምብድ ኢሉ ቀኒዑ ረኣየኒ እሞ፣ "ወረ ከም ቀደሙ ኣይኮነን?" በለኒ ብትሑት ዝኾነ ኣዘራርባ። "ኣይኮነን ቀደም ዝነበረ ብዝያዳ ባዕልኻ ትፈልጦ። ሕጂ እውን እንተኾነ ካብ ቀደም ንላዕሊ ጽቡቕ እዩ ዘሎ" ኣረጋገጽኩሉ። ብዘይ መጠን ከኣ ተሓጎሰ። ክልቴና ከኣ ዘሐጉስ ኩነታት ንሓጺር ግዜ ኣዕለልና እሞ፣ ክንፈላለ ከለና ከምዚ በለኒ፣ "ንጸጉረይ ዘድንቕዎ ብዙሓት እዮም።" ኣብቲ ግዜ እቲ ርግጸኛ እየ፣ ንምሳሕ ክኸይድ ከሎ ደስ ኢልዎ፣ ሕጉስ ኮይኑ ከም ዝኸደ ዘየጠራጥር ሓቂ እዩ። ኣብ ገዛ ምስ ኣተወ እውን ብዛዕባ እዚ ኣጋጣሚ ንሰበይቱ ከይነገራ ኣይተርፍን እዩ። ከምኡ እውን መስትያት እናረኣየ ከም ዝተፈስሀ ርጉጽ እዩ። እዚ ሓቂ እዚ ንሰባት ነገርክዎም እሞ፣ ሓደ ካብኦም፣ "ንስኻ ግን ካብቲ ሰብ እቲ እንታይ ስለ ዝደለኻ ከምኡ ዝበልካዮ?" ኢሉ ተወከሰኒ። እንታይ ንምርካብ ደልየ ኾን ክኸውን? ስለምንታይ ከምኡ ኢለዮ? ዘጽልእ ነፍሰ ፍትወት ትዕቢት ሓዲሩና፣ ሕጉሳት ምዃንና ዘይነንጸባርቕ፣ ሓደ ጥቕሚ እንተዘይርኢና፣ ሰባት ዘሐጉስ ነገር እናሰርሑ ከለዉ ዘይነመስግንን ዘይነድንቕን እንተኾይንና፣ ዘይተርፍ ውድቀት ከም ዘጋጥመና ብሩህ እዩ። ጥቕሚ ከይተጸበኻ ካልኦት ካብ ምጥቃም ንላዕሊ ዘሐጉስ ነገር የለን። ብዛዕባ ጠባይ ደቂ ሰብ ሓደ ኩሉ ግዜ ዕዉት ዝሰርሕ ሕጊ ኣሎ። ነዚ ሕጊ እዚ ምስ እትኽተል ከኣ ብዙሕ ግዜ ሽግር ዘይከጋጥመና ይኽእል እዩ። እኳ ደኣ ነቲ ሕጊ እንተተኸቲልና፣ ብዙሓት ቅኑዓት ኣዕሩኽ ንኽንረክብ መንገዲ ይኸፍተልና። ሕጉሳት ክንከውን ንኽእል። ነዚ ሕጊ እዚ እንተ ዘይተገዚእና ግን፣ መወዳእታ ዘይብሉ ሽግር ከጋጥመና ይኽእል እዩ። እቲ ሕጊ፣ ኩሉ ግዜ ሰብ ናይ ተፈታውነት ስምዒት ከም ዝሓድሮ ግበሮ። ፕሮፌሰር ዊልያም ጄምስ፣ ኣብ ባህሪ ናይ ወዲ ሰብ እቲ ቀንዲ ነገር ብኻልኦት ክትምስገን ዘሎ ድልየት እዩ ይብል። ሓደ መዓልቲ ናብ ቤት ጽሕፈት ሓደ በዓል ስልጣን ከይደ። ነቲ ተቐባሊ ኣጋይሽ፣ እቲ ሓላፊ ኣበይ ከም ዝርከብ ሓተትክዎ። ምዕሩግ ዝኾነ ናይ ስራሕ ክዳውንቱ ገይሩ፣ ብህዱእ ኣዘራርባ፣ ቤት ጽሕፈቶም ኣብ መበል 11 ደርቢ ቁጽሪ 16 እዩ በለኒ። እናጎየኹ ናብቲ መደያይቦ ሊፍት ከድኩ እሞ፣ ብቕጽበት ደው ኢለ ናብቲ መቐበሊ ጋይሽ ተመለስኩ። ንሕቶይ ብዘሐጉስ መንገዲ ኢኻ መሊስካለይ። ብሩህን ቅኑዕን እዩ። ከም ሓደ ሰኣላይ ኮፍ ኣቢልካለይ። እዚ ኸኣ ልሙድ ኣይኮነን። ስለዚ ከምዚ ዓይነት ሰራሕተኛ ምዃንካ ደስ ይበልካ። የቐንየለይ ክብለካ እየ ተመሊሰ በልክዎ። እዚ ሰራሕተኛ እዚ እውን ሕጉስ ኮይኑ ከም ዝወዓለ ብሩህ እዩ። ነዚ ትምህርቲ እዚ ኣምባሳደር ወይ ከኣ ሓላፊ ህዝባዊ ርክብ ምዃን ናይ ግድን ዘድልዮ ዘይኮነስ፣ ኣብ መዓልታዊ ንጥፈታትካ ተኣምር ክትሰርሓሉ ይከኣል እዩ። ንኣብነት፣ ኣብ እንዳ ሻሂ ኣቲኻ ቡን ኣዚዝካ፣ ጸባ እንተ ደኣ ኣምጺኦምልካ፣ ሓሪቕካ ሕማቕ ኣብ ክንዲ ምምላስ፣ ህድእ ብዝበለ ኣገባብ፣ ኣድኪመካ ወይ ኣድኪመኪ እምበር፣ ካብ ጸባ ቡን ይሕሸኒ። ድሓር ከኣ ቡን እየ ኣዚዘ ነይረ እንተ ኢልካዮም፣ እቲ ዝእዘዝ ዘሎ ሰብ ቡን ዲኹም ኢልኩም ነይርኩም? ተጋግየ። ደሓን ክልወጥ ይከኣል እዩ ክብለካ ይኽእል እዩ። ኣቐዲምካ ስለ ዘኽበርካዮ ኸኣ ሕጉስ ኣብ ርእሲ ምዃኑ ንዓኻ እውን የኽብረካ። ስለ ዘሸገርኩኻ ቅር ብለኒ። ከምዚኣ ብምግባር እንተ ትሕግዘኒ፣ በጃኻ እዚኣ ሓግዘኒ። ክትሕግዘኒ ዶ? የቐንየለይ። እዚኦም ከምዚኦም ዝኣመሰሉ ሓረጋት ኣብ መዓልታዊ መነባብሮና ናይ ጭዋታት ኣዘራርባ እዮም። ሰበይትኻ ሓደ ሓደ ጽቡቕ ነገራት ከይሃለዋ ኣይተርፉን እዮም። እንተወሓደ ኣብ ህይወትካ ሓደ መዓልቲ እኳ እንተኾነ ብጣዕሚ ጽቡቕ ነገር ርኢኻላ ኢኻ። ከምኡ እንተዘይከውን ኣይምተመርዓኻያን። ግን እስከ ሕሰቦ፣ ብዛዕባ ጽባቐኣን መልክዓን ኣድናቖትካ ካብ ትገልጸላ ክንደይ ግዜ ኮይኑ ኣሎ? ኣስተውዕል። ዘይተመርዓኻያ ሰበይቲ ንምምጓስ ግዝያዊ ስምዒትካ ንምርዋይ ዝግበር ስጉምቲ እዩ። ዝተመርዓኻያ ሰበይቲ ምምጓስ ግን ኣድላዪ እዩ። ናብራኻ ዝተማልአ ንምዃን ወሳኒ ተራ ኣለዎ። ከም ስለ ዝተባህለ ኸኣ፣ ቅጽበት ሎሚ ጀምሮ ማለት ኣይኮነን። ገዲፍካዮ ዝነበርካ ነገር ሃንደበት ክትጅምሮ እንከለኻ፣ ሰበይትኻ "እንታይ ተረኽበ?" ብምባል ክትጠራጠር ትኽእል እያ። ሎሚ ጽባሕ ቅልል ዘብሎ ህያብ ሒዝካላ እቶ። ህያብ ጥራይ ዘይኮነ፣ ፍሽኽታ ዘሐጉሱ ናይ ፍቕሪ ቃላት እውን ኣድለይቲ እዮም። ነዚ ተግባር እዚ ኩሎም ሰብ ሓዳር እንተ ዝፍጽምዎ፣ እዚ ሎሚ ዘሎ ፍትሕ ብዝለዓለ ቁጽሪ ምጎደለ። ስለዚ ክቡር ተኸታታሊ፣ ብሰባት ተፈታውነትን ፍቕርን ክትረክብ እንተ ደሊኻ፣ ነዚ ዝኽተል ኣጽንዕ። ነቲ ሰብ ናይ ተደላይነት ስምዒት ከም ዝስምዖ ግበር። እዚ ኸኣ ካብ ልብኻ ፈጽሞ። ሕጂ በዚ ክዓጹ። በዚ ንሰባት ብምምጓስ፣ ንሰባት ንምቕራብ ዝግበር ፍልስፍና ኣብ ጥቓኻ ብዝርከብ ሰብ ፈትኖ። ተኣምር ክሰርሕ ክትርእዮ ኢኻ። ካብ መጽሓፍ መፍትሕ መዓልታዊ ንጥፈት ዝተቖንጨለ። ምንጪ ኣቤል ርእሶም። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጥዕና። ጠጥዕሙ።